ጓለይ፣ ተኣኽለልክዮ ቱ፣ ተኣኽለልክዮ ቱ። ሳምፕራይዝ፣ ሳምፕራይዝ ይበሃል። ሳምፕራይዝ ክገብሮ ዘረኣኹ ዓይነይ። ንስኹ ግን ተሓሳብ። ኣነ ወይ፣ ሓሳብ። በሬ ምርኣዩ እንዲ ብቁርቱ ርኣኹ ርእይኒ ይኸውንን። እወ። ዩቲዩበይ ከፊተ ቤት ተለይ ሸጥ፣ ሸጥ፣ ሸጥ ክብላ እዩ ኩላ ነገር ዘለኹ። በቃ እዛ ጓል ኣነ እውን ሳምፕራይዝ። ደኽለልክዮ? እወ፣ ሳምፕራይዝ። ሳምፕራይዝ ክገብሮም ዘረኣኹ ዓይነይ። እወ። እሳ እውን ተሓሳብ ኣሳኽዕ ክትብል ማሽን ኢንተርቴይመንት ኢልና ክፍት ተቢልና እኒና ኣነ እዛ ጓለይ። ሼር፣ ሼር፣ ሳብስክራይብ፣ ላይክ ግበሩና። በቃ። ኣገር፣ ኣገር፣ ሰላም ኣገር። ሁኑ። ተሓጓጎስ። ይሓጉሰኩም፣ ይሓጉሰና። በቃ። ስማዕ እስቲ ኣብርሃም ወዲ፣ ከምዚ ጌርካ እንድሕር ትበልዕሲ ስራሕ ለይትሰርሕ። እንታይ ገረለይ እሞ እንታይ እየ? ኦ፣ ቅርሺ ተግኒ። ቅርሺ ምስ ተግነኹ ኸ? ዋ፣ ሃፍታም ትኾን፣ ሃፍታም። ሃፍታም ምስ ኮንኩ ኸ እንታይ እየ? ዋ፣ ሃፍታም ትኾንካ ደኣ ታድርኒ እዩ፣ ኮፍ ኢልካ ትበልዕ። ኮፍ ኢለ ደኣ ይበልዕ ኣለኹን። ዋ፣ እንታይ ጸገም? ንስኻ ኮፍ ኢልካ ክትበልዕ ሙሉእ መዓልቲ ጠጠው ኢለ እኮ እየ ዝውዕል ኣለኹ፣ ዘብራብሮ። ኮፍ ደሞ ይትብለኒ እንታይ እየ? እንታይ ገበር ኢኻ ትብለኒ ዘለኻ? ኣይ በቃ፣ ጠጠው ክብል እየ፣ ንስኻ ኮፍ ኢልካ ብላዕ። ሓደ መዓልቲ ግን ደው እውን ኮፍ እውን ከም ለይትብል ክገብረካ እየ። ተደቅሰኒ ማለት ድዩ? እወ፣ እወ፣ ከህርሰካ። ንዘለኣለም እየ ግን ከህርሰካ። ንዘለኣለም። ኣታ፣ ሃመቓና ኻሞ። ዋ፣ ኣታ ስማዕ ዶ፣ እታ ጥዑማይ ሓወይ። ቶፍቶ ኣዲስ ኣበባ ሰቶ ኮረና ሲገድድ ኣሎ እቲ ሰብ፣ ይብልዎ ኣለዉ። ዋይ፣ እንታይ ኢኻ እስኻ እውን፣ ላፍቲ ላፍቲ ኢልካ መዕረፊ ለይብልካ፣ ላፍቲ ላፍቲ ለይትኸደሉ የብልካ፣ ወዮ መወልወሊ ላሸጥኻ። ዋይ፣ ለይትመጽእ ለይቀርየካ ዞ እንጀራ ዘየታ። ዋይ፣ እንድሕር ጥዕና ለይሓዝካስ ማእዘ ዶ ትነብር ኢኻ ብስሩ? ዋይ፣ ንዓይ ዶ? ዋይ፣ ዋይ። መጽየ እኮ እየ እኒኹ፣ መጽየ እኮ እየ። እንታይ ክትገብር? ወዮ ነገራት ከይጋደድስ ምሳኹም ክዕርፍ ኢለ። ዋ፣ ሄሎ፣ ሄሎ። ኣታ እንታይ ይቆራረጽ ዘሎ? ሄሎ፣ ሄሎ። ዋይ፣ ረኺ ጽቡቕ ላስሓቕና ላውጋዕና ጸኒሕና እማ ኩሉ ቤቢ፣ ቤቢ፣ ቤብ፣ ቤቢ። እንታይ ደኣ ትብላ? እንታይ ክበኪ ዝሓፍተይ? ቤብ፣ ቤብ። ቤብ ዝበሃል የብልናን ጓለይ። እ? ቤብ። ዋ፣ እንታይ ክበኪ ዝሓፍተይ? ካሊእ እታ ሽሙ ይትብል። ቤብ፣ ኣይፈለጥካንን ዲኻ? ኣይፈለጥኩኽን። ኦዮ፣ እዚ ከባቢ እኒኦ ብሙሉአን ደቂ ኣንስትዮ ኣብዚ እንድየን ዝሕሻለይ። ነቲ ድናግራንሲ ኣይፈለጥኩኽን ኢኹ። ሓቅኻ ዲኻ ዘይፈለጥካኒ? ኣይፈለጥኩኽን፣ ንፋለጥ ኢና። ውይ፣ ተዋሪድክ ቤታ ሃይላይ። ቤታ ሃይላይ። ቤታ ሃይላይ። እዛ ድምፂ ብገለ ይፈልጣ። ባቢ፣ ርእሳ የለይ፣ እዚ ገመድ ተፈቲሑ እዩ እኒኦ። ዋ፣ እንታይ ማለት እዩ ርእሳ የለይከ? ሸሓነ ብቻ እዩ እኒኦ፣ ዝመስርሒኣ ርእሳማ የለይ። ኣቲ ሰምሃል ጓለ፣ ከም ኣብርሃም ኮይና ዲኺ ትብልኒ ኣለኺ? ኣረ ባቢ ኣይበሃል፣ ኣብርሃም ሓውኪ ርእሲ እኒኦዎ እዩ። እሞ ወግዕኺ ኣስተኻኽሊ ወይለ። እሞ? ርእሲ እኒኦዋ እዩ ግን ኣይትሰርሒ በሊ። ከምኡ እዩ ይበሃል። እኮ ንዓረያ ርእሳ የለይ። ዝኾነ ሰብ ማ ወሲድዋ እኒኦ ወይ ተሰሪቓ እኒኣ ማለት እዩ። ኣኮዋ ንረጂ ማለትማ ጡብ መትሐዚ እዩ። እዋ። ታ? ረጂ! እወ ረጀ ኮዋኒ። ኣትዮ፣ ጡብሲ እንታይ እዩ መትሐዚ ዘድልይዎ? ባዕልኺ ትሕዝዮ። ናይ ባዕልኺ ጡብ መሓዚ ኣበየኪ? ለይተሓዝ ኮዋኒ። ኣቲ እሞ ስቕ ትብልዮ? ጡብ ላበይ ከይኸድ እዩ? ላበይ ከይኸድ እዩ? ስቕ ትብልዮ። ክንደይ ከይህብክሎ? ኣይ፣ 800 ዳ ኾነ። እወ። ኩለን ዘአነ ዓረ እንታይ ምዃነይ ትፈልጥ ገብረ ህይወት? ኣቱም ይፈልጠኩም ዋ፣ ብደንቢ ይፈልጠኩም። ትፈልጠና ኣነ? እወ። ኣነ እንታይ እየ? ከመይ ዘለ ስቕ ኢልኩም በተኽ ድኻ ግዲ? ኣነ? እወ፣ በተኽ ድኻ። ኣነ? እወ። ታኸዮ መታ፣ ኡሽ፣ እንታይ እያ፣ ኡሽ ኣይትብሎም ኢኻ ገብረ ህይወት? ኡሽ ኣይትብሎም ኢኻ። ሃማ ከም ሒዝኩና። ኡሽ ኣይትብሎም ኢኻ። ዋ፣ ለኣፍካ ሻዕላ ኣትዩስ፣ ኡሽ ከይትብሎም። እ? ገብረ ህይወት? እሺ ማለት እንታይ እኒኣታ? እ? ዝባሮ። ኣቤት። በተኽ ድኻ ድየ ዝበልኩ ኣነ? ኢልካኒ፣ ዋይ፣ ደፋሪ ድኻ። ዋይ፣ ናይ ኣእምሮ፣ ናይ ትምህርቲ ድኽነት ኮይንና ኣነ። ሃመቓና ኻሞ። ዋይ፣ ኣታ ስማዕ ዶ፣ እታ ጥዑማይ ሓወይ። ቶፍቶ ኣዲስ ኣበባ ሰቶ ኮረና ሲገድድ ኣሎ እቲ ሰብ ይብልዎ ኣለዉ። ዋይ፣ እንታይ ኢኻ እስኻ እውን ላፍቲ ላፍቲ ኢልካ መዕረፊ ለይብልካ፣ ላፍቲ ላፍቲ ለይትኸደሉ የብልካ፣ ወዮ መወልወሊ ላሸጥኻ። ዋይ፣ ለይትመጽእ ለይቀርየካ ዞ እንጀራ ዘየታ። ዋይ፣ ድሕር ጥዕና ለይሓዝካስ ማእዘ ዶ ትነብር ኢኻ ብስሩ? ዋይ፣ ንዓይ ዶ? ዋይ፣ ዋይ። መፅየ እኮ እየ እኒኹ፣ መፅየ እኮ እየ። እንታይ ክትገብር? ወዮ ነገራት ከይጋደድስ ምሳኹም ክዕርፍ ኢለ። ዋ፣ ሄሎ፣ ሄሎ። ኣታ እንታይ ይቆራረጥ ዘሎ? ሄሎ፣ ሄሎ። ዋይ፣ ረኺ ጽቡቕ ላስሓቕና ላውጋዕና ጸኒሕና እማ ኩሉ።